ከመይ ኣለኻ? ጽቡቕ ኣለኻ? ሓራይ። ዝያዳ ሃገራዊ ዝኾና ሕቶታት እየን ክህልዋና። ጽቡቕ፣ ንኺድ። ሕቶ ቁጽሪ ትመርጽ? ካብ ክንደይ? ካብ 1 ክሳብ 3። ሓደ ፈራም በላ። ሕራይ። ኣብ ሃገራዊ መዝሙር ኤርትራ ክንደይ ግዜ ኤርትራ ኤርትራ ንብል? ዋ፣ ክትፈቕዶን ግዜ ዝበሃል የለን። ኣበይ ኣለኻ ዳኛይ? ስቶፕ ዎች ሓዘለይ እሞ። እወ። ከምዚ ኢልካ ነጥቢ ምሃብ የለን። ዋ። 16። 10። 10? 12። 12። ኣቤት። ኢሉ፣ ኣቤት ንዓኻ። 16 ኣነ ኢለ ኸዓ። ሳኸ። ክትከፍእ እዛ ሕቶ። ኣቨሬጅ ደሞ ክንገብር? ኣኽ። ሃገራዊ መዝሙር ኤርትራ ክንደይ ግዜ ኤርትራ ንብል? ንስኹም ከኣ ኣብ ኮመንት ኢለ ጸሓፉ። እያ ክቀይር። ሕጂ ጸሓፉ፣ ሕጂ፣ ሕጂ። ኣረ፣ 15 ናት። ዋ። ደሓን ሕራይ። እዚኣ ኣብ ትሕዝቶ መግበርዋ። ሸውዓተ እያ። ኖ፣ ኖ፣ 12። 12 እየ? 12 ኢሉኒ እቲ። 13። 13። 13። እታ መእተዊ ትሕሰብኒ። ንልቢ ዶ? እንተኾይኑ ዘይከውን። ኣይ፣ ቀሪበ እየ፣ ንልቢ 16 ኮነ በፂሐ። 13 እየን። በዚ ኣጋጣሚ ሕቶና ይወዳእና። ከበግሰካ እየ። ኣብ ውሽጢ ሃገራዊ መዝሙር ኢና ክንቅጽል። ሓንቲ ማይ ቤት። ናጽነት ዘምጸአ ልዑል ኒሕ። ቀጽል። ቀጽል። ናጽነት ዘምጸአ ልዑል ኒሕ። ቀጽል። ካብኣ። ንህንጻ ንልምዓት ክንሰርሕ። ንህንጻ፣ ንህንጻ ንልምዓት ንልምዓትን ክንሰርሕ። ክንሰርሕ? ክንሰርሕ? ጌጋ። ዋ። ክሰርሕ እያ፣ ክንሰርሕ ኣይኮነትን። በዚ ኣጋጣሚ ኩሉ ሰብ ነዚ ሃገራዊ መዝሙር ብኸምኣ እንድዩ ዝኸዳ ነይሩ። ሓበራዊ ጌርና ኢና፣ ብናይ ጉጅለ ስለ ንሰርሕ ኩሉ ስራሕ። ናጽነት ዘምጸአ ልዑል ኒሕ። እቲ ኒሕሲ ክሰርሕ። ኒሕ እኮ ዝሰርሕ። ንህንጻ ንልምዓት ክንሰርሕ ንሕና ኣይኮነትን። እቲ ኒሕ እዩ ዝሰርሕ። ሸንዲድካ እንዲኻ። ተረዲኣትኩም? ሓዝዋ፣ ሃገራዊ መዝሙርኩም ሓዝዎ። ያሞ ንኺድ ናባኻ። ቁጽሪ ክንደይ? ሰለስተ። ሓሙሽተ፣ ሸውዓተ፣ ሸሞንተ፣ 10፣ 14፣ 16 ኣላትካ። ቁጽሪ ትኽእል። ቁጽሪ ሰለስተ ተባሂላ እያ። ትሽዓተ ኣላ ዶ? ኖ፣ ኖ። ሸውዓተ፣ ሸሞንተ፣ 10። በቃ 10 ተዳሙ። 10? እወ። ባህታ ሓጎስ ሰገነይቲ ፈረሶም መን ይበሃል? ጭቅላ፣ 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 ጭቅላ። ኣባራሪ ነትርፋራ፣ ባባ ፈቱ ማለት። እወ። ደግያት ባህታ ሓጎስ ሰገነይቲ ፈረሶም መን ይበሃል? ቀኒልና፣ ቀኒልና፣ ቀኒልና። ቡላ በላ። ፈረሶም። ሽማ ባህጊ ኣይፈለጥኩዎን ኣለኹ። ኣዘራ። ቡላ። ኣታ ቡላ። እንታይ ቡላ? ዋ፣ ሃሎ። ዝብላዕ? ኤሪትሪ፣ ሓግዙኒ እባ። ዋ። እንታይ ቡላ? እንታይ ምዃኑ እዩ? ዝፍትን። ባህታ ሓጎስ። ደግያት ባህታ ሓጎስ ሰገነይቲ። እዚኣሲ ተምሃሮ ኮልናስ በቃ መውፅእ ኣፍና ነይራ እያ። ፈረሶም ኢኻ? ወይ ከዓ ንሱ ምስ ሹም እያ ትጠብቕ ኩሉ ግዜ። ደግያት ባህታ ሓጎስ ሰገነይቲ ክስታይ እዩ ድበሃል። ወላ ሽም ናይ ፈረሶም ምስኦም ልግብ ኢላ እያ ትኸይድ። ጨላይ። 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 ኣባ ጥመር እዩ ድበሃል። ኣባ ጥመር። እዋ። ኣባ ጥመር፣ ደግያት ባህታ ሓጎስ ኣባ ጥመር እዩ ድበሃል። ደሓር ተረዲእና። ሽም ፈረሶም እዩ ደሓር ኣባ ጥመር። ኣባ ጥመር ኣይፈልጣን። ኣይ፣ ገለ ትውድእ መሲላ ትመጽእ። ጨላይ ገለ። ዋይ፣ ጨላይ ገለ ጨላይ። ናይ ብዕራይ። ጨላይ ገለ። ናይ ብዕራይ። ናባኻ። ኧረ። ዘ ቲጂ። ቁጽሪ ምረጽ። 1፣ 2፣ 5፣ 7፣ 8። ሓደ። ሓደ። ቁጽሪ ሓደ? ባዕልኻ። ኢቲ። ኣድሪርያ ባዕለይ። ብህዝባዊ ግንባር መጀመርያ ዝተማረኸት ታንክ መን ትበሃል? ውሩያት እየን። ውሩያት እየን። ጃጓር። ኣይትሓግዝዋ? ክንሕግዝ ይከኣል እዩ። ከባቢ ኣለኻ። ኣብቲ ከባቢ ኢኻ ዘለኻ። ሰለስቲኤን ዶ ፅባሕ? ዋ። ኮማንደር። እዚኣ ኮማንደር። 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 Thank you, thank you, thank you. ተነጊርካ። ሸውዓተ። ከምኡ ከይጠምትኒ። ድምፂ ሓፋሽ ኤርትራ ኣበይ ጀሚራ እሞ? ኣበይ ጀሚራ መጀመርያ? ኣብ ኣስመራ ዶ ጀሚራ? ኖ፣ ኖ። ኣበይ? ኣብ ሜዳ። ኣብ ሜዳ እያ ጀሚራ። ኣበየናይ ቦታ እያ ጀሚራ? እታ ሕቶ እሳ እያ። እንታይ ኢኻ ምምስ ሓተትክና ደኣ ክጠፍኣና ደኣ? ፈትን፣ ፈትን። ቃሩራ። ፋሕ። ፋሕ፣ ወ ፋሕ የብላ እያ። ፋሕ ኣቢልክና ክሳይና። እንታይ ደኣ ኸዳ እዚኣሲ? ፋሕ ኣቢልክና ኣባይ ትብል። ንኺድ ብሩክ ሓወይ፣ ንቐፅል። ሊድያ ቁፅሪ ቀይርኪ ትሓትኒ ኣለኺ ንዓይ ሕጂ? ኖ፣ ቁፅሪ ሓተትኳን። ክንደይ ኣላትኒ? ሕራይ። 14፣ 16። 14። ፅቡቕ። ካብ ፈደረሽን ናብ ሪፈረንደም ክንደይ ግዜ ይኸውን? ቅልጥፍ። ስቶፕዎች ሓዘለይ። ኣይ ናይ እቲ ካብ ፈደረሽን ናብ ሪፈረንደም ናይ ክንደይ ግዜ ይኸውን? 52፣ 93፣ ክንደይ ናባኻ ሓግዘኒ እኮ። ዋ፣ ኣይትሕተት ናይ ነብስኻ እዩ። ተቐሪሑ 41? 41። ልክዕ 41 ዓመታት። ፋዕ። ሴቶ? 16። 16? እውይ፣ ሓራይ። ስርሒት ፅቡቕቲ። እንደሞ ንኸይድ። ሽርሽረካ እዛ ጓል። እንደሞ ኣጆኹም። ንዓይ ጥምቱ። ኣነ ስቕ ኢለ ከምኡ ዝገብር ዓይነ ገለ ክብል ይኽእል እዩ። ክላሶ። ስርሒት ኮማንዶ ቅድሚ ሻድሻይ ወራር ድዩ ነይሩ ወላስ ብድሕሪኡ? መዓስ እየን ነይረን ክልቲኤን ከ? ስርሒት ኮማንዶ? ቅድሚ ሻድሻይ ወራር ድዩ ነይሩ ወላስ ብድሕሪኡ? እዘን ዓመተ ምህረት መዓስ እዩ ነይሩ ናይ ክልቲኤን? ኮማንዶ፣ ኮማንዶ፣ ሻዕብያ ኮማንዶ ክበሃል ከሎስ መዓስ እዩ ነይሩ? ድሕሪኡ። ድሕሪኡ። ድሕሪ እንታይ? ድሕሪ ሻድሻይ ወራር? መዓስ ነይሩ ሻድሻይ ወራር? ፅቡቕ ሓወይ፣ ኣስዕብ ኣቢልካ ንገረኒ፣ መዓስ ነይሩ ሻድሻይ ወራር? እንታይ? ድሕሪኡ ብዙሕ ኣይኮንኩን። ዋጃ በረኒ፣ እዚ ዓመተ ምህረት። ስርሒት ኮማንዶ ኸ? 1982? ሓግዝዎ፣ ሓግዘና። ብግሩፕ ዲና ዋላ? ሽዱሽተን? ብግሩፕ ዲና ዋላ? 86? ብግሩፕ ኣይኮንኩምን፣ በብውልቂ ኣለላ ብሩክ ሓወይ። ኣይነግረካን። ስቶፕዎች፣ ግዜ ወዲኣ። ክምልስ ዝኽእል እንተሎ ኢዱ ሓፍ ኣብል። ስርሒት ኮማንዶ ቅድሚ ሻድሻይ ወራር ድዩ ነይሩ ወላ ብድሕሪኡ? መዓስ እየን ነይረን እዘን ዕለት? ቅድሚ ሻድሻይ ወራር። ኖ፣ ኖ። ብድሕሪኡ። ድሕሪኡ ኢልና እሞ ፈሊጣትና እንታይ ብድሕሪኡ 86። 84 እቲ መን 84? እቲ ሻድሻይ ወራር? ስርሒት ኮማንዶ፣ ኖ፣ ኖ። ስርሒት ኮማንዶ። እቲ ከዓ 82 ይመስለኒ። ተዓወት፣ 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 ፉል ብላ። ናይ ዝመለስካ። ዋ፣ ዝኾነ ኣለዎ። ተሸርሺረ እምበር እታ መፅሓፍ ኩላ ኣንቢብያ። ኮማንዶ ዲኻ ኣንቢብካ? ስርሒት ኮማንዶ? ምሳ ኣንብቡ። ገጠምቲ ኣንብቡ። ንገርክና። ደሞ ንኺድ። ናባኹም ኢና ጀጋኑ ምፅኦም። ናይ ቁፅሪ 22፣ 26 ኣላትና። ኣነ ደ 26። 26። ንኤርትራ ኣፍሪቃዊት ቬትናም ወይ ድማ ስርሒት ደንበንፉ ዘስመየ ዓውደ ኲናት መዓስ ነይሩ? ወይ ነየነይቲ ከተማ ምሕራር ነይሩ? ሓደ እንድሓር ወይ ነየነይተን ከተማ ንምሕራር እዩ ወይ ድማ ኣይትፈልጦን ኢኻ? መዓስ ዓመተ ምህረት ነይሩ? እሺ እየ። ኣፍዓበት። ተዓወት! መዓስ? ካበይ? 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 88። 88 እንድያ፣ 88። ሓመድ ድበ ናደው ክብል ከሎ ወዲ ኢታይ። 1988። 88። ግሬት። ቤላ። ቀጽል። ቁጽሪ 4 ኣላ ድያ? ኣርባዕተ የላን። ሓሙሽተ ኣላ። ሸሞንተ ኣላ። 22 ከኣ ኣላ። እማ፣ ሸሞንተ። ሰለስተ ብህዝባዊ ግንባር ዝተኻየዱ ውድባዊ ጉባኤታት መዓስ መዓስ ነይሮም? ዓመተ ምህረት። ጥራይ፣ ጥራይ። እንዳሓገዝና፣ ጥራይ። መዓስ መዓስ ነይሮም? እማ። ኣን ክልተ ኣብ ሜዳ ተገይሮም፣ ሓደ ከዓ ድሕሪ ናጽነት ተገይሩ እንድዩ። መዓስ መዓስ እዮም ተገይሮም እዚኦም? ሕጂ ሓጊዘካ ኢኻ ኣብዚ እኒኦ፣ ኣነ ክምልሳ እየ ወፂአ ማለት እዩ። ቁሩብ። እምባ። ኣብቲ ፋሕ እኮ ገለ ተገይሩ ነይሩ። ፋሕ ዝበልኩ ማለት ዓመተ ምህረት ደኣ፣ ዓመተ ምህረት። ሓንቲ 79 ምሽ? 79። ሓንቲ 79። 79 ይኾን እንደ ሓንቲ? 82 ነይራ ሓንቲ። ውድባዊ ጉባኤ? 82 ነይራ ሓንቲ። 73። 1977 ቀዳማይ ውድባዊ ጉባኤ። እዋ። 1987 ካልኣይ ውድባዊ ጉባኤ። 1994 ከኣ ሳልሳይ ውድባዊ ጉባኤ። ካብ ህዝባዊ ግንባር ናብ ዲሞክራሲ፣ ናብ ዲሞክራሲ። ህግደፍ። ሓዛ። ህዝባዊ ግንባርን ዲሞክራሲን ፍትሕን፣ ሶሪ። ሕቶ ናብ ጌመር። 1962 ኣብ ሃገርና ሓደ ታሪኻዊ ነገር ተገይሩ እዩ። ግን እታ 1962 በብውልቀን እተን ቁፅሪ እንታይ ትርጉመን? ብዘይካ እቲ ኣብ ሃገርና ዝተገብረ ነገር፣ ካልእ ምስ ሃገርና ዝተኣሳሰር ከዓ ትርጉም ኣለወን። እንታይ፣ እታ 1962? 62። 1962 ሲ ትርጉም ኣለወን። እንታይ እዩ? እሱ ፌደሬሽን ዝፈረሰሉ እዩ እቲ እዋን፣ ምሽ? ጎበጣ ዝነበረሉ። ኖ፣ ኖ፣ ታይም ኣፕ ምስ ተባልካ። ኦኬ። ሕራይ። እታ ዓመተ ምህረት እወ። እወ። ጽቡቕ መልሲ። ነፍሲ ወከፈን እተን ቁጽሪ ከ እንታይ ትርጉመን? ዋ፣ ያዳሞ። ዋ፣ ቲዘር። ቲዝ። ቲዝ። ቀጥ። ሓደ እንታይ ትርጉም ኣለዋ? 1962። ጽናሕ። ናቱ እዩ ዝምልስ። ጠባይ ግበር። ኣዲሞ ከዓ ወደይ። ሓንቲ ኤርትራ ክትብልያ ትኽእል ኢኺ። ብኸምኡ ድየ ክትርጉሞ? ድሌትካ። ሕራይ። 1900፣ ትሽዓተ ብሄራት፣ ሽዱሽተ ዞባታት፣ ክልተ ሃይማኖት ክንብሎ ንኽእል። ከምኡ ናይ ብሓቂ? ግን ሕቶ ሰራም እያ ነይራ። ኣታ ሕቶ ድዩ ወይስ እንታይ እዩ? እዋ፣ ስነ ኣእምሮኣዊ እሞ ከደናግሮም ኮላ ኢለ እንዴ? ንኽልቲኤን ቁሩብ ርእሲ መሊስወን። ጸኒሐኒ ኮይኑ እምበር ኣይትመልስን እያ። ንኽልቲኤን ከዓ መሊስወን። 1962 እታ ሽዱሽተ ሕጂ ኣይስተውዓልኩላን ጸኒሐ እምበር፣ እቲኣተንስ ገሚተ እየ ጸኒሐ። ሽዱሽተ ዞባ እያ ትኸውን፣ ሽዱሽተ ዞባ። እወ። እተን ክልተ ወሲኸላ እምበር ቅድሚ ሕጂ ንዓይ እኮ ትሕተት ነይርዋ ነይራ። ዝሕቶ። ዋ። ቅድሚ ሕጂ ትሕተት። ምስ ተመለሰ ደኣ ኩሉ ሰብ እዩ ከምኡ ዝብል። ደሞ ንኺድ። ተሓተቲ። ኣነ ድየ? ሴቶ ናባኻ ኢና። ክንደይ? ኣብ ኩለን ናይ ሓፂን ባጤራ ናቕፋ ናይ ሃገርና ክንደይ እንስሳ ኣለዉ? ኣስተውዕል። ኣብ ኩለን? ናይ ሓፂን ባጤራና። ሓሙሽተ። ያለላ። 5 ሳንቲም ድየን ዘለዋ ናታ ሓሙሽተ? ኖ፣ ኖ፣ ኣብ ኩለን ስ ክንደይ እንስሳ ኣለዉ ኢልኪ? ምሽ? 1 ሳንቲም፣ 5 ሳንቲም፣ ሕርካም፣ 50 ሳንቲም፣ 100 ሳንቲም። እንታይ ረሲዐ? 75። የለን። 20። 25 ኣላትካ። 25 ኢለ እንዴ? ኢልካ እያ። 20 እያ ትሃሉ። ክንደይ ሳንቲም ኣለና? 1 ሳንቲም። 1 ሳንቲም ኣላ ምሽ? ከማን እንዴ? 5 ሳንቲም። 10 ሳንቲም ኣላ። ሕርካም። 50 ሳንቲም፣ 100 ኢኻ። ክንደይ እንስሳ ኣለዉ? ሽዱሽተ። ኖ፣ ኖ፣ ግዜ የለን እኮ። ጽቡቕ ኣሎ። ብግዜ እያ፣ ብግዜ እያ። ሽዱሽተ። ሹር ኢኻ? ወለ። እዋ። ሽዱሽተ እዮም? ኣነ ሰጋዕ ዘላለኹም ሽዱሽተ እዮም። እሞ ሸውዓተ። ተቐይሮም ሸውዓተ። ክፈልጡ? እቶም ኣብ ሸውዓተ እዮም። ሸውዓተ። 20 ሳንቲም ዳ ደላ? ሸውዓተ እዮም። ወለመን? 20 ሳንቲም የለን፣ 25 ሳንቲም እያ ዘላ። ሓደ ሚእቲ። 7 ሳንቲም እያ። ሸውዓተ እንስሳታት እዮም ዘለዉ ኣብ ብሙሉአን ሳናቲም። ክንደይ ሳናቲም ኣለዋና? ሽዱሽተ። ሽዱሽተ ሳንቲም ኣለዋና። ኣብ ሓንቲ ሳንቲም ክልተ እንስሳ ኣለዉ። እንታይ እንታይ? ኣበይ እኒተንከ? በቕልን ደርሆን። ኣበይ? መዳናጊርክና። ዋ ኖ ኖ፣ ክንደይ ከም ክንደይ ሳንቲም ኣለዋ ትብልና ሓንሳብ፣ ክንደይ ኖ ኖ፣ እንስሳ ክንደይ ሳንቲም ኣለዋ እኮ ይኮንኩን። ኣብ ነፍሲ ወከፍ ናይ ሳንቲም ባጤራ ክንደይ ሃገርና እንስሳ ኣለዉ? ክንደይ እንስሳ ኣለዉ ኢልካ። ክንደይ ከለዉ? ጥዑይ ሓተካ። ኣብ 100 ሳንቲም ስመን ኣሎ ገለ ትብልና፣ ሕጂ ሓርማዝ ገለ በለ። ከምኡ ደይ ትበለ። ንዖም ዲኻ ትፈቕዶም ጸኒሓ እሞ? ጠለ ቤዱ ገለ እንዳበልካ። ሰገን ሽዱሽተ እዮም። ናባኹም። ኣትረብል። ኤርትራ ዝብል ሽም ካብ ምንታይ ዝወፀ እዩ? ካብ ቀይሕ ባሕሪ። እሞ ቀይሕ ባሕሪ ደኣ እሞ ኤርትራ ድዩ ትርጉሙ? መረብ ምላሽ ነይራ መጀመርያ። ድሕሪ ናብ ኤሪትሪዩም፣ ካብ ኤሪትሪዩም ድሕሪኡ ኣብ ግዜ ጤልያን ናብ ኤርትራ። እታ መሰረት ኤርትራ ትብል ሽም ኢና ይብል። ኦኬ። ጽቡቅ እኮ ጸኒሕካ እንዲኻ። ሸርሽርካ ኢኻ እምበር። ኣብ ቀይሕ ባሕሪ፣ ቀይሕ ባሕሪ። ኤሪትሮስ። ወይስ እታ፣ ኤሪትሮስ ካብ ዝብል ኤሪትሮስ። ዝበሃልዎ ቀያሕቲ ዓሳታት። ቀያሕቲ ዓሳታት፣ ኦኬ። ፍርቂ ነጥቢ ክንሓስበሉ ኢና። ጀምር ኺድ። ሕቶ ናብ ስፖርት ንከይድ። ስፖርት። ስፖርት። ናይ ፕሪምየር ሊግ ፋን ዲኹም ወላ ናይ ብሽክለታ ወላ ኣሜሪካን ፉትቦል ወይ ባስኬትቦል፣ ቤዝቦል? ኩዕሾ፣ ኩዕሾ። ጉያ። ፕሪምየር ሊግ ኢኻ? ናይ መን ክለብ ደጋፊ ኢኻ? ናይ መን ክለብ? ናይ መን ደጋፊ ኢኻ? PSG ምስ ተዓወተት። ኣብ ፕሪምየር ሊግ። ጽናሕ። ጽናሕ። ምስ ተዓወተት ጽናሕ። ቀጽል። እፈልጥ የድልኒ። ኣብ ፕሪምየር ሊግ ናይ PSG ደጋፊ እየ ኢሉ። ሕራይ ቀጽል። ንስኻ ኸኣ ናይ ዳይመንሽን ዳታ ደጋፊ እየ ፕሪምየር ሊግ ክትብለኒ ኢኻ። መዓት ንቲክቶክ ዝኸውን። ሕጂ ዘኪርዎ። ናይ ፈረንሳ ክለብ ምዃና ሕጂ ዘኪርዎ። ሕራይ በል። ዕሉል ደጋፊ። ዕሉል ደጋፊ PSG። ዋ፣ PSG ፍሉይ ኢኻ። ጠቕላላ ርእዩ ይፈልጥኒ ኩዕሶ። ርእዩ ይፈልጥኒ። ጠቕላላ። እዋ፣ ምስ በለ እኮ ኣነ ኸኣ ሞራል እኮ ኢለ። ዋ። እንታይ ትፈልጦ? እንታይ ትርእዮ? ሕጂ እሱ ብሽክለታ ተወሊዓ ከላ ንዑ ኩዕሶ ክትመስሎ ትኽእል። እንታይ ጸገም ኣሎ? ምሽ? ኣብ ፕሪምየር ሊግ ኣላ። እወ፣ ናይ ታሕቲ እያ። ናይ ሳልሳይ ዲቪዥን። ናይ ሳልሳይ ዲቪዥን። ናይ ፕሪምየር ሊግ ሳልሳይ ዲቪዥን። ናይ ዓዲ እንግሊዝ ሳልሳይ ዲቪዥን። ዝኸበርኩም ተዓዘብትና፣ ነተን ጋንታ ክቁሙ ተጋሮም ዝሓገዩ ንኽሪኡ ደሸግሩ ሰባት ከኣ ተፈጢሮም ኣለዉ በዚ። ኣኽ፣ ኣታ እዞም ተንተንቲ ናይ ስፖርትና ከይኮርዩ፣ ከይቆጥዑ፣ ለለ ክብሉ እንዳወዓሉ ሲ እንታይ ሞ በሉ ንቐጽል። ንስኹም ከ ናይ መን ደገፍቲ ኢኹም ኣብ ስፖርት? ጥሮተኛ እየ ካብ ስፖርት። ስፖርት ዓለም። ካብ ኩዕሶ። ኤክሰርሳይዝ ኣይትፈቱን ኢኻ? ኖ፣ ኖ፣ ካብ ኩዕሶ። ካብ ኩዕሶ። ካብ ብሽክለታ ኸ? ብሽክለታ ደኣ ዘይርኢ ዘሎ ኮይኑ። ኣይትርእዮን ኢኻ? ይርኢ። ሕጂ ኸ ትርኢ? ዝሓለፈ 2 ዓመት። ኖ፣ ካብ ቀደም። ቅድሜኺ ርኢ ነይረ። ቱር ዲ ፍራንስ። ቅድሜኺ ርኢ ነይረ ኸ ኢሉኒ ሕራይ። ሴቶ ኸ? ማንቸስተር ዩናይትድ ግን ደጋፊ ኢኻ? ለንቀነ ጽቡቕ የለኹን። ጽቡቕ የለኻ። ቅልውላው ኣለካ። ተስፋ ኣለዋ ድዩ? ኣብ ብሬክ ኢና ደልና። ኣይመስለኒ። ቦክሲንግ ማች ሎማዓንቲ፣ ቦክሲንግ ደይ ሎሚ ይመስለኒ በዚ ኣጋጣሚ። ሳብታይትል ወ ማንቸስተር ተስፋ ኣለዋ ድዩ? የብላን። እንታይ ትጽበ? ብዙሕ ኣብ ዓመተ 2025 6። ብዙሕ ዘይምጽባይ። ዘይምጽባይ። ማንቸስተር ብዙሕ። እሞ ጋንታ ዘይትቕይር። ከምዞም ምስ ሓመቐት ጋንታኦም ጋንታ ዝቕይሩ ዓይነት ከምኦም ዲኻ ወላ? ሓደ ኣሎ ከምኡ ዝፈልጦ ከምኡ። ኣይቀሽሽኩን። ኣነ ብምጽእ ኢለ እየ ዝጥምታ ዘለኹ። መን ኢኺ ንስኺ? ኣርሰናል? ኣነ ነፍሰ እየ ድግፋ። ካብ ክፈታ። ደሓን። ተደገፍናዮ እውን እንታይ ጸገም ኣሎ? ድሕሪ 2000 ድዩ? 2004 እኮ ወጽኡ ኣይረኸበትን። ኣርሰናል ከምኡ። ኢንስታግራም ገለ ስኒ ናይ 8 ወርሒ ጥንሲ፣ 6 ወርሒ ኸዳ ኣርሰናል ከምኡ። እዋ፣ ስድነት፣ ሰምዖ ዶ ኣለኹም? ንኺድ በሉ ሕራይ፣ ናብ ጉዳይና ንመለስ። ሰብ ኳዓሳሶ። ከክንደይ ትቕብቅቡ? ኩዕሶ ኣምፂኡ እዚኣ ክፍትነኩም እየ። ኣምፂ። ራስ ብራስ ብታኬተይ። ሕራይ፣ እንዲያሞ ንኺድ በሉ። ሕቶ ናባኻ። ሕራይ። ናብ ጌመር። ኣዳም እያ፣ ናብ ኣዳም። ናይ ስፖርት ኢልካ። ኖ፣ ኖ፣ ብኣያ ትጅምር። ኖ፣ ኖ፣ ብኣያ ኣይደለም። ኣዳም ግን ኣይተሓተተን። ተሓቲቱ እምበር። ሓቲትካ ዶ? ሰለስተ ፋሶ ዝኸዶ ሕቶ ነይሩ ዶ? ሕራይ፣ ኣዳም ንኺድ። ስኩዌር። እንዲያሞ። ኣብ ዝሓለፈ ዓመት ሻምፒዮን ኣፍሪቃ፣ እዚ ዓመት እዚ ዘይኮነስ ዝሓለፈ ዓመት፣ ናባኻ እያ እታ ሕቶ። ክልተ ፕሮፌሽናል ተቐዳደምቲ ተወዳዲሮም ነይሮም ኣብቲ ውድድር። ኤርትራ ከዓ ዘመዝገበቶ ዓወት እውን ነይሩ እዩ። እንታይ ዓወት ኣመዝጊባ? ኤን መን መን ነይሮም እቶም ፕሮፌሽናል ተቐዳደምቲ? ዝሓለፈ ዓመት ክንደይ? 24? እወ። ሄኖክ። እንኮ 25 ኢና ዘለና። ሄኖክ እዩ። ሄኖክ? ዋ። ካልእ? እቶም ዝተወዳደሩ? ክልተ ፕሮፌሽናል ነይሮም። ፕሮፌሽናል ድዮም እቲኦም ናይ ዞባ ማእከል ተቐዳደምቲ እዮም። ዋ። እቶም ዝኸዱ ዝበዝሑ። ዋ። ክልተ ኣብ ደረጃ ፕሮፌሽናል ወይ ናይ UCI ደረጃ ዝበፅሑ ከዓኒ ክልተ ነይሮም። መን መን እዮም? ሄኖክ ሓደ ኢልካ ኣለኻ። ወዲ ሙሌ። ኤርትራ ኸ መበል ክንደይ ወፂኣ ኣብቲ ውድድር? ቀዳመይቲ። ቀዳመይቲ። ዋ፣ እንታይ ደኣ? ኣረ፣ ክንደይ ሜዳል ረኺባ? ትሽዓተ ነይሩ መስለኒ ደኣ ኸዓ። ቀጽል። በዚሑ? ቀጽል ነትካ። ስቶፕዎች ሓዘለይ። ወዲና? Time's up። ተኻልኣይ ኣይፈለጥካዮ? መርሃዊ? ኣይነበረን። ኣይኮነን። ብዝኾነ ሄኖክ ጥራይ ተወዳዲሩ። እንታይ ደኣ ክልተ ክፍትነካ ኢለ እንዲ ከምኣ ኢለካ። ስለ ዘይተኸታተልካ ግን። ዋላ ሚስ ጋይድ ዝኾነ ሓንቲ። Of course። እንተ ዘይነይሩ እሞ ብኸምኡ ሓደ እኮ እዩ ስቕ ነይሩ ኢለ። ብል። ሓደ እዩ ነይሩ ብል። እሞ ብኸምኡ ሄኖክ ጥራይ እዩ ነይሩ። ክልተ ነይሮም፣ ደሓን ሕራይ ይኹን። ክንደይ መዳልያ? ክንደይ መዳልያ ኣምፂና? 16። ቅድሚ ዓመት 15፣ ሽዑ 16፣ ሎም ዓመት ከ? 10። ክሳብ ሕጂ ግን ሃትሪክ ሰሪሕና 3 ዓመት ኣከታቲልና ሻምፒዮን ኣፍሪቃ ብምዃን ኤርትራ ዝበለጸት ሃገራዊት ጋንታ ከዓ ተሰይማ። በዚ ኣጋጣሚ ንምብሎም ኮርሳተር ሃገርና ኣትሊስት ተሰሚያ ማለት እዩ። ንኺድ። ናይ ሳይክል ተወዲእ እንዴ? ደሓን ኣብ ዘለኻዮ። እዋ ትከብደካ እያ ግን። ሕራይ፣ ኣብ ሻምፒዮን ኤርትራ፣ ሻምፒዮን ኤርትራ ውድድር ትፈልጦ ኢኻ ምሽ? ደሓን፣ ሕራይ። ኣብዚ ከባቢ ወርሒ ሰነ ከባቢ ዝካየድ ኣብዚ ሃገር እዋ፣ ምሽ ኣሎ? እዋ። ኣብ ጽርግያ ኩሉ ሰብ ተሰጢሑ ዝውዕል። ዘኪርካ ኣለኻ እዛ ዕለት። ሕጂ ናይ ዞባ ማእከል ተቐዳደምቲ፣ ፕሮፌሽናል ተቐዳደምቲ፣ ብምሉኦም ኤርትራውያን ተቐዳደምቲ ዝሳተፍሉ ውድድር እዩ። ኣብዚ ውድድር ናይ ታይም ትራያል ዝበሃል ኣሎ፣ ናይ ጽርግያ ውድድር ኣሎ። ኣብታ ናይ ጽርግያ ውድድር፣ እታ ሰንበት እትካየድ እዋ። ውድድር፣ ሰለስተ ግዜ ዝተዓወተ ተቐዳዳማይ መን እዩ? ሰለስተ ግዜ? ሰክት። ግደፍ፣ ግደፍ። ናትካ ደይመለስካስ? ኣነ ኸዓ እምባእ። Oh, the champion. ናትናኤል ተስፋጽዮን ድዩ? ሆ፣ ሆ። ናትናኤል ተስፋጽዮን ኣብ 3 ዓመት ተከታቲሉ ካልኣይ፣ መርሃዊ። ሳልሳይ ቀዳማይ ወፂኡ እንድዩ። መርሃዊ። መርሃዊ እውን ክልተ ግዜ ሻምፒዮን ኮይኑ እዩ። ዳንኤል ተኽለ ሃይማኖት። ተዓወት። ዳንኤል ተኽለ ሃይማኖት ሰለስተ ግዜ ሻምፒዮን ኮይኑ ክሳብ ሕጂ ነታ ናቱ ሪከርድ ዝሰበራ እውን የለን። ደጊፍናካ ኢና ዝያዳ። ኖ፣ ኖ። ግዜ ነይርኒ። ግዜ ነይርካ እዩ? ሓራይ። ናባኹም ኣይተ ቲጂ። ቀዳማይ ኤርትራዊ ኣትለት ዕዉት ኦሎምፒክ መን እዩ ሽሙ? መዓስ ዓመተ ምህረት ከ ነይሩ? ዋ፣ ናይ ፕሪምየር ሊግስ ደሓን ደለ ምኾነ። ናይ PSG ደለ ዲኻ? እወ። ኣነ ትቕጥንኻስ ጎያ ቀዳማይ እንታይ ኢልክዮ? እንታይ ኢልክዮ? እ? ቀዳማይ እንታይ? ቀዳማይ ኣትለት። ቀዳማይ ኤርትራዊ ኣትለት ዕዉት ኦሎምፒክ ዝኾነ መን እዩ? መዓስ ዓመተ ምህረት ከ? ኦሎምፒክ ኢና ንብል ዘለና። ብኦሎምፒክ ጸወታ የለን። ምኽንያቱ ዝዓበየ እዩ። መዓስ ዓመተ ምህረት? 35። ቀጽል። ኣይትሸቑረር። ፊል ፍሪ። ድመስለካ ተጋገ፣ ተጋጊ እኮ ሰብ ዝፈልጥ። ተማሂርካ ትወጽእ። ሓራይ፣ ናይ መወዳእታ። ቀሪብካ እኮ ኣለኻ። ፍርቂ መሊስካ ኣለኻ። ፍርቂ መሊሰ። እታ ሽም ድያ ወይስ እታ ዓመተ ምህረት? እታ ሽም እያ መሊስካ ወዲ ሰዓት። ታይም ኢዝ ኣፕ፣ ታይም ኢዝ ኣፕ። 2004፣ 2003 ድዩ 5? እዩ ትነጥረት 4። 2004 እዩ። ኣይኮነትን። ክንደይ ወፂኡ? እንታይ ኣምፂልና ኣብቲ ናይ ኦሎምፒክ ውድድር? ኣታ ሃለው። ዋንጫ ድዩ? ዋንጫ። በዚ ኣጋጣሚ ዘርእሰናይ ኣብ 2004 ዋንጫ ሒዝላ መፂኡ ንኤርትራ። እንታይ ዓይነት ዋንጫ እዩ? መዳልያ። እዋ፣ ንዓኺ ዝመስል ዋንጫ። መቸም ኣይኮነን። ኣይ፣ ንዓኺ ዝመስል ነሓስ መዳልያ ሒዝልና መፂኡ። ኣብ ኦሎምፒክ እንዳበልናካ፣ ኦሎምፒክ ብመዳል እንዲኻ ትዕደል። ኮፓ የብሉን። ኣብ PSG ናይ ፕሪምየር ሊግ ጥራይ ኮፓ ደሎ። እንዲያ እሞ ንቐጽል። ዋዕ! እንታይ ዝገበርና ሰባት ኢና ወደይ እዚ። PSG ናይ ፕሪምየር ሊግ። ንኺድ። ህርመት ልበይ ወሲኹ፣ የጋሪ ረዘዝ ኣእምሮይ ፈዘዝ፣ መልሓሰይ ተቖሊፉ፣ ቃላት ሕውስውስ ትርኢት ሕውስውስ። ክብርቲ መርዝኺ ባኺ ዝኾኖ፣ ንዓኺ ዘኪረ ህላወይ ዝስእኖ። ነቢት ናይ ፍቕርኺ መቐረቱ፣ መኪሩን ነብዚሐ ካብ ደረቱ፣ ንላዕሊ ምዒገ ምዒገ። ነቢት ናይ ፍቕርኺ መቐረቱ፣ መኪሩን ነብዚሐ ካብ ደረቱ፣ ንላዕሊ ምዒገ ምዒገ። ነቢት ፍቕርኺ መቐረቱ፣ መኪሩን ነብዚሐ ካብ ደረቱ፣ ንላዕሊ ምዒገ። ህርመት ልበይ ወሲኹ፣ ብኣኺ ተማሪኹ፣ መልሓሰይ ተቖሊፉ፣ ምስ ቋንቋ ተባቲኹ። ፍሽኽ ኢልኪ እውን ኣይሰሊብክኒ፣ ጸኒሑ እውን ልበይ ጠፊኡኒ፣ ብድሕሪኡ ብራኸይ ጠሊሙኒ። መሲሉኒ መሊሰ ደልየዮ፣ ተወሊፈ ከም ኣወል ቡን ንግሆ፣ ነቢት ናይ ፍቕርኺ ብሂገዮ። ነቢት ናይ ፍቕርኺ መቐረቱ፣ መጊቡን ነብዚሐ ካብ ደረቱ፣ ንላዕሊ ምዒገ። ነቢት ናይ ፍቕርኺ መቐረቱ፣ መጊቡን ነብዚሐ ካብ ደረቱ፣ ንላዕሊ ምዒገ። ነቢት ናይ ፍቕርኺ መቐረቱ፣ መጊቡን ነብዚሐ ካብ ደረቱ፣ ንላዕሊ ምዒገ። ነቢት ናይ ፍቕርኺ መቐረቱ፣ መጊቡን ነብዚሐ ካብ ደረቱ፣ ንላዕሊ ምዒገ። ነቢት ናይ ፍቕርኺ መቐረቱ። ካብ ነዊሕ እዋን ርእየካ ኣለኹ። ክንደይ ዝኸውን ግዜ ኢኻ ሰሪሕካሉ ዘለኻ ስራሕ? እዚ ዘመናዊ ካብ ገዛ እንደ ጀሚረ፣ ግን ኣብ ሃይ ስኩል እየ ናይ ትምህርቲ ጀሚረ፣ ናይንስ። እወ፣ ምርኢት ነይርካ? 13፣ 14 ማለት እዩ። ኦኬ። ሽዑ ኣብ ናይ ትምህርትታት ከምኡ ንርኢ ገለ ትግርኛ ደርፊ ጌርና ምስ ናይ ዘመናዊ ዝተቓነየ ማለት እዩ። እወ። ሓንሳእ ሓንሳእ ከዓ ሙሉእ ሙሉእ ባዕዳዊ እንግሊሽ ጌርና ገለ ምልከት ንሰርሕ ነርና። ሽዑ ብኸምዚ እቲ ዘመናዊ ነገራት መፂኡ። ሽዑ ብስርሐይ ከዓ ብባህላዊ ከዓ ናይ ግድን ከዓ ናይ ዓድኻ ሰብ ክትገብር ስለ ዘለካ ባህላዊ ከዓ ሳይ ትጥቀመሉ ነይሩ። ኣብዛ ሰዓት እዚኣ ግን ኣብ ፅቡቕ እዋን ከምዚ ብዙሕ ፀገም ኣጋጢሙ ነይሩ ገለ መለታት። ሽዑ ሓደ ነገር ኣተሓሳሲቡ። እወ። ሳዕሳዓይ ኮንካ ነዊሕ ክትነብር ኣይትኽእልን። ነብስኻ ክሳብ ዘሎ ኢኻ ክትስዕስዓሉ ትኽእል። ኦኬ። ኣትሊስት ኣነ ኣዳም ክውን ሰብሲ ፅባሕ ንጉስ እንታይ ሰሪሐ ክበሃል ከለኹስ ንዓይ ከዕግበኒ ዝኽእል ወይ ኣትሊስት ከዓ ከም ሰሪሐ ኢለ ንደቀይ ከምዚ ክወራዘየሎም ዝኽእል ነገር ከምኡ ሓሲበ እየ በቃ፣ ኦኬ፣ እቲ ዝፈትዎ ነገር ዘይገብር ኢለ ዘመናዊ ፀቒጠሉ። ሶ፣ ዝያዳ ናብኡ ጌርካ። ገበርኩ፣ ከምዚታት ክሰርሕ ገበርኩ። ዝያዳ ምትእስሳር ኣለኩም ሕጂ። ብፍሉይሲ እሶም ዘመናዊ ዝኾነ ዓይነት ሙዚቃ እዮም ዘቕርቡ። ንስኻ ኸዓ ዘመናዊ ትልሂት ኢኻ ተሰኒ መብዛሕትኡ ግዜ። ዝያዳ ካብቶም ካልኦት ናባኹም ዘራኽብ ጉዳይ ክህሉ እዩ። ኣብ ሕጂ ተላለዩ፣ ተላለዩ፣ ብሓደ ስርሑ። ጽቡቕ። እስከ ብፍሉይ ዝቐረባ ግዜ ኣብ ማሕበራዊ መራኸቢታት ክትዝርግሖም ጀሚርካ ዘለኻ ቪድዮታት ንዖም እየ ዝያዳ ተወኪሰ፣ ዝያዳ እውን ክምሰጥ ክኢለ። ምስ ካልኣይትኻ ኮይንኩም ኣብ ቲክቶክ ንዝመፀ ሓድሽ ደርፊ ብትልሂት እንዳሰንኹም ትዝርግሑ ኣለኹም። ኣዝዩ ጽቡቕ ነገር እዩ እዚ። ንዓኹም እውን ኣብ ዕቤት ይሕግዘኩም እዩ። ብዘይ ብኡ ከዓ ምልስ ኢለ ዝቐረባ ግዜ እውን ኣዕሊለካ ነይረ እየ። እቶም ሊስት ብራዘርስ እዮም ዝበሃሉ ፈረንሳውያን፣ ሊስት ትዊንስ ድዮም? እወ፣ ሊስት ትዊንስ፣ you're right። ብኸምኡ እዮም ጀሚሮሞ ክዝከረንስ፣ ቀደም ዩትዩብ ገለ ብዙሕ ኣይነበረን፣ ግን ቪድዮታት ከምኡ ገገይሮም ቆቆሪጾም እዮም ዝዝርግሑ ነይሮም። ሕጂ ከዓ ካብቶም ኣብ ዓለም ውሩያት ኣሰነይቲ ፍሉጣት ሰባት ገለ ኮይኖም ይቐርቡ ኣለዉ። እንታይ እዩ ርድኢትካ ብዛዕባ እዚ? እወ፣ እቲ ዘመናዊ ነገራት ብጣዕሚ ከቢድ እዩ። ከም ማለት ክትወፅእ፣ ኣትሊስት ኣብ ሳዕስዒት ይሓይሽ፣ ሰብ ፅቡቅ ተቐባልነት ኣለዎ፣ ኣብዚ ዓዲ ይፈትዎ እዩ። ብደገ ከዓ ከምኡ፣ ስጋ ሕጂ ኣብ ኮመንት ብዙሕ ሕማቕ ነገር የለን። እወ። ሓደ ክልተ ይሰኣኑን እዮም ከምኡ ክሳይ ዝገብሩ። ዝበዝሐ ግን ኪፕ ጎይንግ ገለ ፅቡቅ ኣለኻ፣ ቀፅሎ ገለ ዝብሉኻ እዮም። እወ። ሶ ቅድሚ ሕጂ ቻለንጅ ነገራት ጥራሕ ኢና ንገብር ነርና። እወ። ኦልሬዲ ዝተሰርሐ ንዖም ደግሞ ሽዑ ናትና ዶ ፅቡቅ ናቶም ገለ ሰብ እንዳገበረ ይመፅዎ። ሓድሽ ነገር ሳ ይሰራሕና። እዚአን ስራሕ ግን ናይ ኣጋጣሚ ናይዚ ሓድሽ ዓመት ሲ ክንሰርሐን ገለ እንዳበልና እንዳሓሰብና ከለና ኢኻ ረኺብክን። ነዘን ስራሕ፣ ነዘን ደርፊ። እወ፣ ምክንያቱ ሓድሽ ነገር ዘይንሰርሕ ተባሂሉስ ካብ ባዕልና ኮሪዮግራፊ ዝገበርናዮ፣ ዋስ ባዕልና ዝፈጠርናዮ ነገራት ሲ ዘይንሰርሕ ገለ ተባሂልና እንዳጀመርና ከለና ኢና ተራኺብና ምሳኺ። I don't know, maybe lucky እየ ዝብሎ ንዓይ። ክትኸይድ ከለኻስ ተገፍቲኑ ዝፀንሐ ማዕፆ ምድፋእ ጥራሕ። ኣይነ። ከፊትካ ምእታው እዩ። So, that's why ከዓ ፀቒጥና ሰሪሕና ኣለና። ሓድሽ ኮሪዮግራፊ እያለ እንታይ እዩ ሕልምኻ ኣብዚ ስራሕ እስከ ንገረኒ? ሕልሚ ከማይ ዝመስሉ ሰባት ክመፅእ ይመስለኒ። እወ፣ ኣብቲ ሞያ። እወ፣ ኦፕን ማይንድድ ኮይኖም ኣለዉ። ብሰንኪ ከምዚ ኦልሬዲ ኣብዚ ከማን ምሳና ትሰርሕ ነይራ ሓንቲ ሓፍትናስ ብሰንኪ ናይ ስድራ ፀቕጢ ከማንሲ ዝገደፈቶ ሰብ ኣሎ። ነዚ ፕሮግራም። ከምዚ እቲ ስነ ጥበብ ከምዚ ናብ ሕማቕ ነገር ዝወስደካ እቲ ከምኡ ዓይነት ፍሉይ ቅዲ ገለ ኮይኑ ዝስምዖም ሰባት ክህልዉ ይኽእሉ እዮም። እወ። ከምኡ ከም ዘይምዃኑ ከዓ እቲ ቀንዲ ዕላማ ከዓ እሱ እዩ። ከም ዓቢ ሞያ ኮይኑ ሱቕ ኢልካ ምፅእ ኢልካ ክሳይ ትገብረሉ ዘይኮነስ ክብረት ዘለዎ። ኣትሊስት ኣብ ዓድና ቁሩብ ትሕት ዝብል ወላ ካብ ክፍሊቱ ወላ ካብ ዝኾነ ነገር ሲ እሱ እዩ እቲ ትልሂት ዝበሃል ነገር እዩ። እወ። እሞ ከዓ እቲ ቀንዲ ከዓ ዝርህፁ ወላ ብኣካላውን ብገለን ከዓ እሱ እዩ። ሕጂ ከምዚ ምሽ እቲ ናቶም ቫልዩ ቁሩብ ውስኽ ከብሎ እንደን ፅቡቅ ስራሕ ተተሰሪሑ ከዓ ሪስፔክትፉል ኮይኑ ከዓ ክቐርብ እዚ እቲ ናተይ ዕላማ። ዕላማና እውን ንሱ እዩ። እዞም ዩቲዩበራት ብብዝሒ ነቶም ኣብ ሓቂ እዩ ከም ዝበሎ ኣቐድማ ኣቢልና ብሓደ ኣጋጣሚ እውን ተዛሪብናሉ ነርና። ዓቢ ሃላኽን ስራሕ ዝሰርሑ ክንሶም መብዛሕትኡ ግዜ ንዕኦም ካቨሬጅ ዝህብ ኣይኮነን እቲ ዝስራሕ ዘሎ ነገራት። እቲ ጥበብ ግን ድምር ናይ ኩሉ ኣብ ኩሉ ሞያ ዘሎ ሰብ እዩ። ዝያዳ ግርማ ህልዎ። ሓደ ሰብ ፐርፎርም ክገብር ይኽእል፣ ምናልባት ናይ ትልሂት ብቕዓት ዘይብሉ ክኸውን ይኽእል እዩ። ድምፁ ጥዑም ክኸውን ይኽእል እዩ። ናትኩም ምስናይ ከዓ ነቲ ዳይቨርሲቲ ወይ ድማ እቲ ምፍልላያት ዝያዳ ግርማ ክህቦ ይኽእል ዝብል ግምት ኣለኒ። ከምኡ ድዩ? ፅቡቕ። 2004 ኣብ ዝተኻየደ ዙር ኤርትራ ደቂ ኣንስትዮ ቀዳመይቲ ኮይና ዝተዓወተት መን ትበሃል? ኣውደ ኣመት እዩ ሎሚ ኩልና ንሕጎሰሉ፣ ዓርከ መሓዛ ንራኸበሉ፣ መቕረብ ቤተሰብ ንእከበሉ። ኣውደ ኣመት እዩ ፍቕሪ ምስ ሓጎስ ቤት ዝነግሰሉ፣ ምድሪ ቤት ሰቲ ዝንስነሰሉ፣ ቁርሲ ቡን ሕብስ ዝቑረሰሉ። ቢራ ትብሰር ብኾኾብ ወጋሕታ፣ ኩሉ ክሕጎስ ካብ ሰማይ ንባይታ፣ ተቐደሰ ንጎ ናብ ብሩኽ መዓልቲ ትፍሳ ምሸት።